ኩሉ ምንቅስቓስን ተግባራትን ኣብ መእተውን መውጽእን እዩ ዝምርኮስ። ብድሆታት ንምስጋር፣ ሽግራት ንምርሓው መፍትሕ የድሊ። ንተጨባጥን ዘይጭበጥን ጉዳያት መፍትሕ ይጠልብ። መፍትሕ ዝረኸበ ኣስተርሕዩን ቀሲኑን ህይወቱ ይመርሕ። መፍትሕ ይዓጹን ይኸፍትን እዩ። ጥበብ ወርቃዊ መፍትሕ ተባሂሉ እዩ ዝእመን። ኣብቲ ቀረባ ምስ ህይወት ዝተኣሳሰር ሜላ ናብራ፣ ብፍላይ ከኣ ምስ መዓጹ ግደ መፍትሕ ይጎልሕ። ደረጃ ብደረጃ እናዓበየ ናብ ሓጺንን ኣሉሚንየምን ዝበጽሐ መዓጹ፣ ንዕኡ ዝዳረግ መፍትሕ ክስርሓሉ ጸኒሑን ኣሎን። ኣብዚ እዋን እዚ ዓበይቲ መኽዘናት፣ ኣዳራሻት፣ ቀወምትን ተንቀሳቐስትን ኣገልግሎት ተሽከርከርቲ፣ ናይ መንበሪ ኣባይቲ፣ ትካላት ንግድን ኢንዱስትሪን ዝዳለዉ መዓጹ ውጽኢት ሓጺናዊ ፍርያት እዮም። ንምዕጻውን ንምኽፋትን ከኣ መፍትሕ ይጠልቡ። ንውሑስን ኣተኣማማንን ሓለዋ መፍትሕ ዝሕዞ ቁም ነገር ኣዝዩ ዓቢ እዩ። መፍትሕ እንተ ዘይብሉ፣ ቅሳነት መንፈስን ርግኣትን ክህልው ዝኽእል ኣይኮነን። ስለ ዝኾነ ኸኣ፣ ካብ ውልቃዊ ክሳብ ህንጻ ማሕበራትን መንግስታዊ ትካላትን ንኣገዳስነት መፍትሕ ኣብ ግምት ብምእታው፣ ልዑል ጥንቃቐን ግቡእ ምክትታልን ክግበር ጸኒሑን ኣሎን። መፍትሕ ምልክት መተኣማመኒ እዩ። ቤት ዝገዝእ ሰብ እውን መፍትሕ እዩ ዝወሃቦ። ስራሕ ውዒሉ ናብ ገዝኡ ዝኸይድ፣ ማዕጾ ዓጽዩ ኣብ ዝወጻሉ፣ ንመፍትሕ ኣብ ጽቡቕን እሙን ቦታ እዩ ዘቐምጦ። ቁም ነገር መፍትሕን ኣመዓባብልኡን ሰፊሕ ታሪኽ እዩ ዝሕዝ። መፍትሕ ኣብ ታሪኽ ወዲ ሰብ ንመጀመርያ ግዜ ዝተጠቕምሉ ጥንታውያን ባቢሎናውያንን ግብጻውያንን ኮይኖም እዮም ቅድሚ 6000 ዓመታት እዩ። እቲ ናይ ፈለማ መፍትሕ ድማ ብዕንጸይቲ ብመልክዕ መጽረዪ ስኒ ዝተሰርሐ ምንባሩ እዩ መዛግብቲ ታሪኽ ዝገልጹ። እቲ ብዕንጸይቲ ዝነበረ መፍትሕ ዝያዳ ብጎነጽ ክኽፈት ዝኽእል እዩ ነይሩ። ስዒቦም ኣብ ታሪኽ ንመፍትሕ ናብዚ ደረጃ እዚ ንቕድሚት ዘማዕበልዎ ጥንታውያን ሮማውያን እዮም። ብሓጺንን ብሮንዞን ብምስራሕ ዝያዳ ውሕስነት ክህልዎ ጽዒሮም። እቲ ሰረት እቲ ኸኣ ኣብ ገግዜኡን መድረኹን ብዝተኻየደ ሓያል ጻዕርን ፈጠራን ካብ መካኒካዊ ዓይነት ናብ ኤሌክትሮኒካዊ ደረጃ በጺሑ ይርከብ። ዝኸበርኩም ተኸታተልቲ መደብ ሞዛይክ፣ ኣብዚ ናይ ሎሚ መደብ ቆላሕታ ኣብ ስራሓት መፍትሕ ካብ 1960ታት ኣትሒዞም ክሰርሑ ንዝጸንሑ ትካል ብምውካስ፣ ንኣመዓባብላ ስራሕ መፍትሕ ኣብ ኤርትራን በጺሕዎ ዘሎ ደረጃን ክንድህስስ ኢና። ሰናይ ምክትታል። ኣብ ኤርትራ ዕዮ መፍትሕ ምስ መግዛእታት ቱርክን ኢጣልያን ከም ዝተኣታተወ እዩ ዝንገር። እቶም ዝነበሩ ዓቐን፣ ቅርጽን ዕቤትን ናይቶም መፋትሕ ድማ ነቲ እዋን የንጸባርቑ ወይ ነቲ መድረኽ ይውክሉ። ነፍስሄር ዑቕባዝጊ ካሕሳይ ሓደ ካብ ቀዳሞት ኣብ ናይ መፍትሕ ስራሕ ዝተዋፈሩ ኣቦ እዮም ነይሮም። ነቲ ሞያ ምስ ካልኦት ብጾቶም ብምዃን ካብ ኢጣልያውያን ኣስራሕቶም ከም ዝተማሃርዎን ከም ዝመልኽዎን፣ ኣብዚ እዋን እዚ ካብ ኣቦኡ ነቲ ፍልጠት ወሪሱ ኣብ ስራሕ መፍትሕ ዝነጥፍ ኣቶ ሄኖክ ዑቕባዝጊ ይሕብር። ኣብዚ እዋን እዚ ቅዳሕ መበቆላዊ ስራሕ መፍትሕ ንምድጋም ብደቂቕ ይፍጸም ኣሎ። ቅድሚ 60 ዓመታት ዝነበረ ስራሕ ኣሰራርሓን ነዊሕ ግዜ ይወስድ ከም ዝነበረ ይጠቅስ። እወ፣ ኣብቲ እዋን እቲ ብጣዕሚ ሃልኪ ነይርዎ እዩ። ሓደ እቲ ማተርያል ብቐሊል ኣይረኽብዎን እዮም ነይሮም። ንኸባዝሑ እንተ ደኣ ኮይኖም ንኣብነት፣ ዝኾነ ዓይነት ከምዚ መፍትሕ ንኽሰርሑ ሕጂ እዚ ኣብቲ እዋን እቲ ዝነበረ ካብ ሓደ ማተርያል ከምዚ ናይ ቀልሃ ናይ ገለ ረኺቦም ካብኡ ዲዛይን ብምግባር ካብኡ ቆሪጾም፣ ብኢድ እዮም ዝሰርሕዎ ነይሮም። እዛ ሕጂ ኣብ ሓንቲ ሰከንድ ኣብ ሓንቲ ደቂቕ ንሰርሓ ዘለና መፍትሕ ልዕሊ ሓደ መዓልቲ እያ ትወስድ ነይራ። ኣህላኺ እዩ ነይሩ። ካብኡ ናብኡ ከዓ፣ ብዓቢኡ ኣብ ሓደ ከምዚ ዓይነት እዮም ዝጥቀሙ። ንኣብነት ሕጂ እዚኣ ሓፃዊን ናይ ረታመ ድዩ ናይ ገለ ኣኻኺቦም ቁርፅራፅ መፍትሕ የምክኽዎ እሞ ኣብዚ ቅርፂ ብምትሓዝ ካብ ጀሶ ድዩ ካብ ገለገለ ነዚኣ ካልኣይቲ ኣላታ ኣብዚ ኣምኪኾም ይሰርሕዋ ማለት እዩ። ሕጂ ኣዝዩ ኣህላኺ እዩ ነይሩ ኣብቲ እዋን እቲ። ኣነ ቆቁሩብ እኮ ዝክረኒ፣ ሕጂ ብዝሒ እንተኾይኑ ከምዚ ዓይነት ክሳዕ ፎንዶርያ ከይዶም እቲ ደልይዎ ብዝሒ ኣዚዞም ድሓር ምስ መፁ ነዚ ምፅራይ ግን እንዳፅረኻ መብረድ ብገለ ብኢድካ ኢኻ ኮታስ ክልተ ሰለስተ መሳርሒ እየን ናብዚኣ ደረጃ እዚኣ ትሕዝ ማለት እዩ። እዚኣ ሕጂ እሳ እያ። ናብዚ ምስ ሓዘት፣ እቲ ደድሊ ስኒ ምስ ወፃ ከምዚ ዓይነት ነቲ ምስ ወፃ ማለት እዩ፣ ክሳዕ ናብ ምፅዕዳው ወስድዎ ማለት እዩ። እዚ ሕጂ እዚኣ እቲኣ ወዲኣ ማለት እዩ። እታ ስራሕ እቲኣ ኣብ ሓንቲ ስራሕ ግን፣ ከም ዝብለካ ኣህላኺ እዩ ነይሩ። እሱ ጥራሕ ዘይኮነ ግን ብቐንዱ እቶም ኣቦታትና ድዩ ካልኦት ብቐንዱ ወላ እዚኦም ዝሰርሕዎ ነይሮም። እዚ ሙሉእ እዚ ሕጂ ኣብ ናይ ካሳ ንረኽቦ እዩ። እዚ ከዓ ከምዚ ዝበልኩኻ እዚ እንዲቲ ውሽጡ እቲ መፋትሕ እዚኣ ከዓ ልክዕ ከምኣ ካብዛ ቃልሃ እዚኣ ወይ ከዓ ካብዛ ከምዚኣ ማተርያል ቆሪፆም ወረቐት ገይሮም ዲዛይን ገይሮም ምስ ኣዳለውዋ ሓደ መፍትሕ፣ ካብ ተንዲኖ ካብ ገለ ቆራሪፆም ከምዚ ገይሮም ናብኣ ትኣቱ ገይሮም እዛ መፍትሕ እዚኣ ከም ትሰርሕ ገብርዋ። እዚኣቶም ከምዚ ክሰርሑ ከለዉ ካልኦት ከዓ ነይሮም ኣብቲ ዕድመ እቲ መሳቱ ዝኾኑ ምስ በዓል ኣቦይ እውን ቅድሚኦም እውን ድሕሪኦም፣ እቲ ካሳ ይሰርሕዎ። ኣቦይ እውን ይሰርሕ ነይሩ እንድዩ፣ ንኣሽቱ ንኣሽቱ ብኢዱ ከምዚ እዩ ነይሩ። ድሕሪኡ እዚኣ ከምዛ ድብለካ ዘለኹ ብኢድ እዮም ዝሰርሕዋ ነይሮም። ብመብረድ ገይሮም እንዳሓኸኹ ቅርፂ እንዳተሓዙ ነዚኣ እዮም ዝውድኡ ነይሮም። ካብኡ ግን ንድሕሪኡ ሓንቲ ማንዋል መሽን መፅአን ማለት እዩ። እዚኣተን ክሳብ ሕጂ እውን ኣለዋ ኣብ ገሊኦም። ንሕና እኮ ብዙሕ ኣይንጥቀመለን ኢና። እዚአን ማለት እዩ። እዚኣተን ሕጂ ተን መፋትሕ ኣብዚ ብምእሳር ነዚኣ ዊንታ ካልኣይቲ ትደልይዋ ኣብዚ ምግባር ከምዚ ገይሮም ሒዞም እናበሉ ይፀርቡ ነይሮም፣ ይሰርሑ ነይሮም። ሕጂ እዚ ሓደ ምዕባለ መፂኡ ማለት እዩ ኣብ ናይ ኢድ። ካብኡ ናብኡ እውን ኣለዋ በቲ ንሪአን ኢና። ድሕሪኡ ግን፣ ኣብዘን ሜሽን እዚአን መፅአን ማለት እዩ። እዚ እውን ቅድሚ ናፅነት ዝመፀ ሜሽን እዩ። ክሳብ ሕጂ እውን ዝሰርሕ እዩ፣ ግን ካልእ ምዕባለ መፂኡ ስለ ዘሎ እዩ። ተዋዕሉ ድያ? እዚኣ ሕጂ ነቲ ንደልዮ ዘለና ትደግመልና እያ። መፍትሕ ኣይኮነትን ትሰርሖ። ትደግም ካልኣይ ቅያር ኮፒ እያ ትገብረልና ዘላ። ኮፒ ሕጂ ሒዛ እዚኣ ኣውቶማቲክ፣ ፉል ኣውቶማቲክ ተባሂላ ኣብ ግዜ እቲ ዝመፀት እያ እዛ ሜሽን እዚኣ። ድሕሪ እዚኣ ናብዘን መሽናት እዚኣተን ኢና ኣቲና ዘለና። እዚኣተን ዝተፈላለያ ዓይነት ናይ ዝተፈላለያ ቅርፂ ይሰርሓ። ናይ መኪና ትሰርሕ በይና እያ፣ ናይ ገዛ ትሰርሕ በይና እያ። ከምኡታት ናይ ተወሳኺ ናይ ካቢነት ናይ ገለ ናይ ገለ ዝሰርሓ በብናተን ኮታስ በብደረጃአን እዚአን ኣለዋ ማለት እዩ። ቀዳሞት ሰብ ሞያ መፍትሕ ንምቕዳሕ ወይ ድማ ንምድጋም ዝወስደሎም ዝነበረ ግዜ ዋላ እኳ ነዊሕ ሰዓታት እዩ እምበር፣ ኣብ ዝጥቀምሉ ዝነበሩ ጥበብ ግና ረቂቕ ምንባሩ ይንገር። ውሕልነትን ጽፈትን ከኣ መለለዮም ነበረ። ልዕሊ ኩሉ ተመክሮ ምስጋር ዓቢ ስራሕ ፈጺሞም። ነፍስሄር ኣቶ ዑቕባዝጊ እቲ ዝነበሮም ፍልጠት ምስራሕ መፍትሕ ንምሉእ ስድራ ቤቶም ከሰጋግርዎ ብምኽኣሎም ከኣ ሓገዝቲ ክረኽቡ ክኢሎም እዮም። ጥበብ ኣዝዮም ጥበበኛታት እዮም ነይሮም። ብጣዕሚ ኣብዚ ሕጂ እዋን ኣነ ክሪኦም ከለኹ እንታይ ዓይነት ሓንጎል ነይርዎም እዩ ንገርመኒ። ምኽንያቱ ብውሕድ መሳርሒ ብኢዶም፣ ሓደ መፍትሕ ዘተኣማምን መፍትሕ ይሰርሑ ነይሮም። እዚኣ ንኽሰርሕዋ ሲ ግዜ፣ ጉልበት፣ ኩሉ ኣሎ። እቲ ድገርመካ ኸዓ ክሳብ ሕጂ ከምዚ ዓይነት ሴፊቲ የለን። እዚ እቲ ዝበለጸ። እዚ ሕጂ ግዜያዊ መፂኡ ንሪኦ ዘለና፣ ትርጉሙ ሓደ ይስበር። እተን ካምፓኒታት ተመሊሰን ከምቲ ሕሽሽ ጥራሕ እንድገብረኻ ንግዜ እዩ። እዚ መፍታትሒ እዚ ግን ክሳብ ሕጂ ኣሎ፣ ብድሕሪ ሕጂ እውን ክቕጽል እዩ ንዘለኣለም። እወ፣ ንሕና፣ ስድራ ብምሉእና ኢና ንሰርሕ ነርና። ብፍላይ ኣሕዋተይ ነይረን ደቂ ኣንስትዮ፣ ኩለን እየን ዝሰርሓ ነይረን። ብስራሕ እየን ኩለን ሓሊፈን። ሕጂ እኮ ኣብዚ የለዋን ምሳይ፣ ኣብ ደገ ኸይደን ኣለዋ። ግን ኩለን ኢደን ሕውሳ እየን ኣብቲ ምስራሕ፣ ኣብቲ ምብዛሕ፣ ኣብቲ ተሓሕዛ እውን ኣብቲ ምሕጋዝ። ወላ ካብ ኣዴና ጀሚርካ ኣዴና እውን ኣብቲ ስራሕ ነይራ እያ፣ ተጸሚዳ ነይራ እያ። ሕጂ ስድራና፣ ብኡ ኢና ዓቢና። ስቲል ካብቶም ሒዞም፣ ዝቕጽል ዘለኹ ሓደ ኣነ እየ። ኣብ ካልኦት ከዓ ኣለዉ፣ ግን መብዛሕቶም ዳርጋ እቶም ስድራ፣ እቶም ኣቦታትና የለውን ሕጂ ብሂወት፣ ኣይሰገረን እየ ክብል ዝኽእል ኣነ። ኣቶ ሄኖክ ዑባዝጊ ኣብ ስራሕ መፍትሕ ካብ እግሪ ተኽሉ እዩ ጀሚሩ። ክንዲ ቁጽሪ ዕድሚኡ እዩ ሰሪሑ እንተተባሃለ እውን ምግናን ኣይከውንን። ነቲ ብቐዳሞት ሰብ ሞያ ዝካየድ ዝነበረ ዕዮ መፍትሕን ምዕባሊኡን ድማ ዝያዳ ኣድናቖት ከም ዘለዎ ድሕሪ ምግላጽ፣ መፍትሕ ምስ ድሕነትን ውሕስነትን ዝተኣሳሰር ስለ ዝኾነ፣ ንቕሓትን ኣፍልጦን ሕብረተሰብና ክዓቢ ኣገዳሲ እዩ ዝብል ምኽሪ ኣለዎ። እንድሕሪት ተመሊሰ ክምጽእ ከለኹ ክብሪ ነይርዎ እዩ መፍትሕ። ከም ትብሎ ዘለኻ ሓንቲ ኣደ ኣብ ተኣሽሙ ኣብ ክሳዳ ምስ እተወታ ኣይተውፃን እያ። ምኽንያቱ ናታ ዋጋ ትፈልጥ ነይራ እያ። ብቐሊል ከም ዘይትረኽባ፣ ብቐሊል ከም ዘይተስርሓ፣ ከምኡ ኩሉ ነገር ክብሪ ነይርዎ እዩ። እዚ ሕጂ ክንሪኦ ከለና፣ መፍትሕ ጠፊእዎ ኣይግደስን እዩ። ከይዱ ሓንቲ መፍትሕ ይገዝእ፣ ጸገም የብሉን። ንኸባዝሓ ንኸብላ ቀሊል እዩ። ግን እቲ ዝበልካዮ እቲ ቴክኖሎጂ እዚ ናይ ሕጅን እቲ ናይ ቀደምን ከዓ ሰማይን ምድርን እዩ። ሕጂ እቲ እሱ ጥራሕ ዘይኮነ እቲ ስታንዳርድ ምሕላው እውን ነይርዎ እዩ እቲ ቀደም። እዋ ሕጂ፣ ሓቢርና እንዲና ኩላህና ኣብ ሓደ ነገር ክንነብል ዘለና። መፍትሕ ብሕጊ ዝኾነ ሰብ ሒዝልካ መፂኡ ክባዛሕ የብሉን። ናይ መን ምዃኑ ኣይትፈልጥን ኢኻ። ኣብ ሙሉእ ዓለም ሕጂ፣ ወይም ናይቲ ትነብረሉ፣ ይባዛሕ ድብል ወረቐት ህበካ ወይም መንነት ኮፒ ጌርካ እዩ ድባዛሕ። ስቕ ኢልካ ኣይተባዝሕን ኢኻ። እምበር መፍትሕ ኮሚሽን ዝኾነ ዓይነት ከተባዝሕ ትኽእል ኢኻ። ግን ዓለም ለኻዊ ሓደ ሰብ ከይዱ ዝኾነ ዓይነት መፍትሕ ከባዝሕ ክልኩል እዩ። ኣባና ግን ክሳብ ሕጂ እቲ ሕግታት ስለ ዘይኣተወ፣ ኣብ ዝኾነ ቦታ ከይድካ ተባዚሕኻ ሽግር የብሉን። ካብ ዝኾነ ሰብ ከዓ ከባዝሖ ትኽእል እዩ። ሳይንስን ቴክኖሎጂያዊ ምዕባለ ኣቋራጭ ኣሳልጦ ቅልጣፍን ቁጠባ ግዜን ብዓቢኡ ተዓጻጻፊ ምህርትን ምፍራይ ኣዝዩ ዓብዪ እዩ። ኣብ ምጉዳም ወንን ተባላሓትነትን ፈጠራውነትን ኣሉታዊ ሳዕቤን ከም ዘለዎ እውን ይግለጽ እዩ። እቲ ቀደም ኣቦታትና ብኽንደይ ሃልክን ውሑድ መሳርሒታትን ሰርሕዎ ዝነበሩ መፍትሕ ናይ ማዕጾ ይኹን ናይ መዕቀቢ ኻዝናታትን ዝያዳ ውሕስነት ከም ዘለዎ ዝጠቅስ ኣቶ ሄኖክ፣ እዚ ሕጂ ማዕቢሉ ዘሎ መፍትሕ ኣብ ውሕስነት ይኹን ኣብ ዕድሚኡ ክንድቲ ከም ዘይኮነ ይሕብር። ኣብ ፈጠራውነትን ጥበብን ዝነበረ ሓይሊ እውን ዘጥፍእ እዩ ብምባል ይገልጾ። እወ፣ ብትኽክል ኣጥፊእዎ ክንብል ንኽእል ኢና። ምኽንያቱ እዚ ዝመጽእ ዘሎ ዘመናዊ ኤሌክትሮኒክ፣ ብኣሰር ኣጻብዕቲ ድኽፈት፣ ብናይ ዓይኒ ዓሸራ ድኽፈት፣ ብተፈላለየ ካርድታት ድኽፈት እዩ፣ ድመጽእ ዘሎ። ሕጂ እዚ ዳርጋ ኣጥፊእዎ ክንብል ንኽእል ኢና። ኣብ ውሕስነት መጺኻ ግን ነቲ ቀደም ኣቦታትና ዝሰርሕዎ ዝነበሩ ስራሕ መጺኻ ድዳረጉ ክሳብ ሕጂ የለን። ምኽንያቱ ምስኡ ከዓ ዝኸይድ ነገራት ኣሎ። ሓደ ኤሌክትሮኒካዊ ነገር ንኣብነት እዚኣ ሕጂ፣ ዲጂታል እያ፣ ናይ ካሳ እያ። እዛ መፍትሕ እዚኣን እዚኣን ሓደ እየን ኣብቲ ኣገልግሎተን ማለት እዩ። ሕጂ እዚኣ ዓጢቓ ድሕሪ መጺኣሃና እዚኣ ከዓ ከመይ ገይሮም፣ ሃክ ክገብርዋ ከዓ ካልኦት ትገብሩ ኣለዉ። ኣብዚ ሕጂ ሃክ ወዲ ሃክ ትበሃል ነገር የለን። እታ መፍትሕ ክሳዕ ዘይጠፍአት ግዜ። ኣብዚ ግን ርእሱ ዝኸኣለ፣ ካልእ ስራሕ ጽበየና ኣሎ ማለት እዩ። ሕጂ ምስቲ ምዕባለስ ትኸይድ ኣሎ፣ እቲ ሓደ ሓደጋታት ኣለዎ፣ ኣለዎ ኣጸቢቑ። ትካል ነፍስሄር ኣቶ ዑቕባዝጊ ካሕሳይ ብዘይካ ኣብ ምድጋምን ምዕራይን መፍትሕ፣ ኣብ ምስራሕ መዕቀቢ ካዝናታት እውን ይነጥፍ እዩ። ካዝና መዕቀቢ ንብረት ቀደም እውን ሓያሎ ኣቦታትና ይሰርሕዎ ከም ዝነበሩን፣ ኣብዚ ሕጂ እዋን ዝያዳ ኣብ ድልዳሊኡ ውሑስ ንምግባሩን ካብ ግዜ ናብ ግዜ እናማዕበልዎ ይመጹ ከም ዘለዉ ይጠቅስ ኣቶ ሄኖክ። እዚኣ ሕጂ ካብቲ ቀደም በቦታትና ዝስርሓ ዝነበራ ካዝናታት እየን። እዚ ሕጂ እቲ ድልዳልኡ፣ እቲ መፋትሑ፣ እቲ ገለ ብምሉኡ ካብ A ክሳዕ Z ባዕሎም ብኢዶም ዝሰርሕዎ ዝነበሩ እዮም። ነዚኣ ሓንቲ ንክሰርሑ ክሳዕ ክልተ ሰለስተ ቅነ እዩ ዝወስደሎም ነይሩ። ነዚ ሓንቲ ካሳፎርተ እዚኣ ሕጂ ኣብ መደቀሲ ድዮም ኣብ ገለ ድዮም ገብርዎ ነይሩ እዩ ማለት ሲ፣ እዚ ካብቲ ናይ ኣስመራ ፍርያት ናይ ኣቦታትና እዩ። በዓል ኣቦታትና ሰርሕዎ ነይሮም፣ ካልኦት ከምዚ ዝበልኩኻ ነይሮም እዮም። ክልተ ሰለስተ ንፈልጦም እዚኦም ሕጂ፣ ልክዕ እዚኣ ዲዛይን እዚኣ ይገብርዋ፣ ባዕላቶም ይሰርሕዋ። ዘተኣማምን ከዓ መፍትሑ እዚ ካብ ሓንቲ ሓፂን ፀሪቦም ኣፅርዮም ገሊኦም ዝገብርዎ ነይሮም። ብግዜ ጥልያን፣ ጥልያን ዝመሃሮም እዮም ኩላቶም። ብግዜ ጥልያን እዮም ብኢድ ዝስራሕ ነይሩ። ስቲል፣ ክሳዕ ኣነ ደርከብኩሎም ከዓ ይሰርሕዎ ነይሮም ኣቦታትና። ኣቦይ ነይሩ፣ ከም በዓል ኣቦይ ፍሳይ፣ ኣቦይ ግርማይ ዝበሃሉ። እቲ ዓበይቲ እውን ከም በዓልቶም እንዳ ዳረ፣ እንዳ ኮስታ ዝበሃሉ ይሰርሑ ነይሮም እዮም። እቲ ካሳፎርተ ሕጂ ሙሉእ ብሙሉእ ናብ ፋብሪካ ገጽና ኢና ንኸይድ ዘለና። ብሙሉኡ ካብ A ክሳዕ Z እተን ደድልያና ንዓና እንታይ ዓይነት መፍትሕ ነምጽእ ጥራሕ እየን። ሕጂ እቲ ቀደም ኣቦታትና ንሰርሖ ዝነበሩ ኣይንሰርሕን ኢና። ወላ ዓቕሚ እውን የለን ሕጂ ከምኡ ክሰርሓልካ ዝኽእል ሰብ ንሓንቲ መፍትሕ ሰሙን 10 መዓልቲ ጌርካ ኣይኮን እዩ። ፋብሪኬትድ ዝኾነ መፍትሕ ኣምጺኻ ምስቲ ደድልየካ ሕጂ እታ ካሳ ንሰርሓ፣ ኣብ ውሽጢ ሰሙን ካብ A ክሳዕ Z ተወዲኣ ሕብሪ ብድደልዮ፣ ዓቐን ብድደልዮ፣ እንታይ ዓይነት ብኮምቢኔሽን ድዩ ድደሊ፣ ኮምቢኔሽን ኣለና፣ ዲጂታል ኣለና፣ ብመፍትሕ ኣለና፣ ኩሉ ሰሪሕና እቲ ወርክሾፕ ኣለና፣ ወርክሾፕ ኣብኡ ኣዳሊና ንረክብ። ንመንግስታዊ ንሰርሐሎም ኢና። ስለዚ ግዜ ክንደይ ይወስድ? ንኣብነት ክሳዕ፣ ኣብ ውሽጢ ሓደ ወርሒስ ክሳዕ 100 ካሳ ንሰርሕ። መፍትሕ ኣብ መካይን፣ ህንጻታትን መዕቀቢ ካዝናታትን ኮታ ሎሚ ኣብ ዘይኣትዎ ቦታ የለን። ጎድኒ ጎኑ ድማ ምዕባሌኡ ካብ ግዜ ናብ ግዜ እናተራቐቐ እዩ ከይዱ። ብፍላይ ኣብዚ እዋን እዚ ብኮድ፣ ብማይክሮቺፕ፣ ብናይ ዓይኒ ዓሸራ ወዘተ ከም ዝኽፈት ኮይኑ እዩ ዝስራሕ ዘሎ። መፍትሕ ሕጂ ኣብቲ ዝለዓለ ደረጅኡ እዩ በጺሑ። መፍትሕካ ኣብ ዝኾነ ሃሊኻ ከመይ ጌርካ ገዛኻ ትቆጻጸር ጥራሕ ክትከፍቶ ዘይኮንካስ፣ ኣብዚ ኮንካ ኣብ ጃፓን ዘሎ መፍትሕ ትቆጻጸሮ። ስማርት እንደኾነ እዩ ዝኸይድ ዘሎ ኩሉ ነገር። ምስቲ ስማርት እዩ ዝኣቱ ዘሎ መፍትሕ። ማኪናኻ ምስ ቀረብካያ ትኽፈት። እታ ሪሞት ኣብ ጅባኻ እያ። እዛ ሪሞት እዚኣ እንተ ደኣ ሒዝናያ ኣውጺኻ ምኽፋት ምግዳል ኣየድልየካን እዩ። ሓንሳእ ኣብ ጅባኻ ምስ ገበርካያ መጺኻ ትኸፍት፣ ተተስእ። መፍትሕ ኣበይ ገይረዮ ኣይትብል፣ ገለ ኣይትብል። ሕጂ እዚ፣ እቲ ደረጃታት እንዳለዓለ እንዳለዓለ ይኸይድ ኣሎ። ሕጂ ኸኣ፣ እዚ ኮቪድ እንታይ እዩ ክምህረና፣ እንታይ እዩ ክመጽእ? ምኽንያቱ ነቲ ምትሓዝ ምትንኻፍ ካልእ ስለ ዘሎ ኣብዚ እዋን እዚ ኸኣ እዚ ቴክኖሎጂ እንታይ ክመጸና ሓቢርና ክንሪኦ ኢና። ሕጂ ኣብቲ ቴክኖሎጂ ይጓዓዝ እየ፣ ይኸይድ እየ ኣብ ዝተፈላለየ ኣኼባታት፣ ትምህርቲ፣ ኮርሳት፣ ንበዓል ዓዲ ጥልያን፣ ጀርመን ከይደ፣ ኣብ ካልኦት እውን ይኸይድ እየ። ዳርጋ ብዙሕ ቦታ እየ ዝኸይድ። ኣብኡ ከይደ ከዓ ይርኢ እየ እንታይ ኣበይ ደረጃ ኣለዉ ንሳቶም፣ ንሕና ከ ኣበይ ደረጃ ኣለና፣ ንሕና ኣበይ እንተኣተና እዩ ሕጂ ንዓና ዘዋፅአና፣ ከምዚ ዘለናዮ ዲና ክንቅፅል፣ ነቲ ሰብ እንታይ ኢኻ ትገብሮ? ሕጂ ጎኒ ጎኑ ቴክኖሎጂ ክትነግሮ ኣለካ። ቴክኖሎጂ ኣበይ በፂሑ ኣሎ፣ ሰብ እንታይ ይጥቀም ኣሎ፣ እሱ ናቱ ውሳኔ እዩ። ብ10 ኣጻብዕቲ ክኸፍት ድደሊ ገዝኡ፣ ብካርድ ድዩ ክኸፍት ድደሊ፣ በዛ ዲጂታል እዚኣ ድዩ ክኸፍት ድደሊ፣ ንዑ እዩ። ግን እስኻ ኩሉ ነገር ትቕርበሉ። ካብ ቅድም ኣትሒዘ እየ ዝኸይድ ነይረ ኣነ። ካብ 96 ኣትሒዘ ዳርጋ ኣቦይሲ ኣትሒዝኒ እዩ እተን ክገብረን ዝኽእል ሒዝኒ እዩ ዝኸይድ ነይሩ። ንበዓል ዓዲ ጥልያን ኣብቲ እዋንቲ፣ ንዱባይ ንገለ ብርቂ እዩ ነይሩ ኣብቲ እዋንቲ። ካብኡ ትሒዘ እቲ ቴክኖሎጂ ይፈልጦ እየ። ኣብኡ እውን ኣይተጋየሽኩን፣ ምክንያቱ እቲ ስራሕቲ ድሕሪኡ ግን ምስ ዝነበረ ናይ ሃገራዊ ኣገልግሎት ገለ ድሒረ እየ ከይደ። ድሒረ ምስ ከድኩ እውን ብዙሕ ለውጢ ገይሩ ጸኒሕኒ። ግን ኣትየ እውን ተወዳደርኩሉ ኣሎ፣ ተወዳዲረ እውን ዝተዓወትኩሉ ኣሎ። ዝሓለፈ ቅድሚ 2 ዓመት እውን ኣብ ናይ ፍራንክፈርት ዝነበረ ማለትሲ ናይ መፍትሕ ናይ ገለ ናይ ገለ ከይደ ተወዳዲረ ነይረ። ሕጂ እቲ ከም ዝብለካ ዘለኹ ዓለም ናብ ቴክኖሎጂ ይኸይድ ስለ ዘሎ ኣብቲ ቴክኒካል ነገር ክትወዳደሮም ትኽእል ኢኻ። ኣብቲ ኤሌክትሮኒካዊ ነገር ኣብቲ ገለ ግን እቲ ዝበሉኻ ጥራይ ኢኻ ሕጂ እንዳገበርካ ክትከይድ ትኽእል። ነፍሲ ወከፍ ሰብ ኣብ ኣተዓቓቕባ ውሑስ መቐመጥን ጥንቃቐ ክገብር ይግባእ። ምኽንያቱ ንኹሉ መዓጹ ክኸፍት ዝኽእል መፍትሕ እውን ማዕቢሉ ኣሎ። እዚ መፍትሕ እዚ ብኸመይ ይሰርሕ? ኣብ ምንታይ መዓላኸ ክውዕል ይፍቀደሉ? ዝብል እውን ንስራሕ መፍትሕ ኣቶ ሄኖክ ዘቕረብናሉ ሕቶ እዩ ነይሩ። እዚአን ሕጂ ማስተር ነዳልወለን። ሕጂ ማስተር ኪ እንታይ እዩ እንተ ደኣ ኢልና፣ ማስተር ኪ ንሓደ ነገር ዝኸፍተልና እዩ። ነየን እዩ ዝኸፍተልና? ንዝኾነ ነገር ኣይኮነን ዝኸፍት ማስተር ኪ። ነቲ ትደልዮ ደዳለኻሉ እዩ። ዓበይቲ ሆቴላት ሕጂ ደዳለናሎም ነይሩ፣ ከም በዓል ኒያላ ድዩ ካልኦት። እቶም ኣጋይሽ ነናቶም ይኸፍቱ። እታ ሓንቲ ነዘን ኩለን ትኸፍት ግን ሓንቲ ማስተር ኢልና ነዳልዋ ግን ንደጽርያ ንህበን። ኣክንዲ 20 መፍትሕ ሒዘን ዝፍትና ናይ ቁጽሪ ክንደይ ኢለን መመጽአን ይኸፍታ። እዚ ሕጂ ብዚ እዋን እዚ ናብ ካርድ መጺ ኣሎ፣ ብካርድ። እዚ ግን ማስተር ንብሎ። ነዚ ማስተር ክትሰርሕ ደድልየካ ነገራት ኣሎ። እዚ ከም ዝበልኩኻ ኣብ 96 ኮርስ ምስ ወሰድኩ እየ ኣብ ዓዲ ጥልያን። ኣብ ዓዲ ጥልያን ምስተን ዓበይቲ ካምፓኒ ኣይዚኦ ድበሃላ ምስኣተን እዩ። ሕጂ እዚአን ኣይዚኦ እየን ኩለን ዘን መፋትሕ እዚአን። እቲ ናተን ማስተር ከዓ ኣይዚኦ ድበሃል ይመፀካ ማለት እዩ። እዚ ማስተር እዚ ጌርካ ነዚ ሳይሊንደር እዚ በብትናቱ፣ እዚ ካልኩሌሽን እዩ፣ ቅመራ ቁፅሪ እዩ። እንታይ እንታይ እቲኻ ኣብ ውሽጢ ነታ ማስተርካ ተድልየካ ተዳልዋ። ሓደ ህንፃ ክትሰርሕ እንተ ደኣ ኮንካ፣ ንኣብነት ከምዚ ደንበ ሰንበል፣ ኣብ ደንበ ሰንበል ርሕራ 1000 ስድራ ኣለዉ ንብል ኮይንና፣ ክንደይ ማስተር ነዳልወሎም? ሓንቲ ድያ ክልተ ድያ ነዳልወሎም? ንብሙሉአን ትኸፍት እታ መፍትሕ እቲኣ ምስቲ ትድለ ትቀመጥ። ወይ ማካይን ክመጻ ከለዋ ካብ ሓደ ፋብሪካ ሓደ ካምፓኒ እንተ ደኣ ገዚእወን፣ ነተን ማካይን እቲአን ንድኾነ ኣጋጢሙ መኽፈቲ ጥራሕ፣ ኩሉ ግዜ መኽፈቲ ጥራሕ ኢኻ ማስተር ትሰርሕ፣ መዕጸዊ ኣይትገብርን ኢኻ። ማስተር ከተዳሉ እንተ ደኣ ኮንካ። እዚ ናይ ሆቴላት ካልእ እዩ። ኣብ ሆቴል ትዓጹን ትኸፍትን ኢኻ ትገብር። ንሓደጋ ተባሂሉ ግን ከምዚ ኣብ ደንበ ሰንበል ንኣብነት ንብሙሉአን ድሕሪ ደኣ ተዳልይወን፣ ዝኾነ ኣጋጢምዎ እቲ ዋና ምዃኑ ምስ ፈለጥካ ኬድካ ትኸፍተሉ ኣይስበሮን። ምስዚ ዝመጽእ ዘሎ ህንጻታት ኣብዚ ዓድና እውን ከምኡ ዓይነት ክተኣታተው ክኽእል ኣለዎ። መፍትሕ ዘለዎ ኣገዳስነትን ውሕስነትን ዓቢ ስለ ዝኾነ፣ ኣብ ኣምር መፍትሕ ዘለና ንቕሓትን ኣተሓሳስባን ክዓቢ ኣገዳሲ እዩ። ምኽንያቱ መፍትሕ እንተዘየሎ ውሕስነት ክህሉ ስለ ዘይክእል። ሕጂ ናብቲ ሕብረተሰብ ከነመሓላልፎ ንደሊ፣ ኣረኣእዩ ኣብቲ መፍትሕ ፍኹስ ዝበለ እዩ ዘሎ። መፍትሕ ህይወት እዩ። ከምዚ ዝበልካዮ መፍትሕ ደይብልካ ደገ ክትሓድር ትኽእል። መፍትሕ ደይብልካ መኪናኻ ከተንቀሳቕሳ ኣይትኽእልን። ኩሉ ኮታ መፍትሕ ክብሪ ክወሃቦ ዘለዎ ነገር እዩ። ኣተሓሕዝኡ፣ ኣተዓቓቕብኡ፣ እንታይ ዓይነት መፍትሕ ክሕዝ ኣለዎ እቲ ሰብ? ብሽም ዝሓሰረሉ ጥራሕ ኣይኮነን። መፍትሕ 10 ግዜ ከተስርሕ ኣይኮንካን። እንታይ ዓይነት ተስርሕ? ኣቢድ ኣነ እዛ መፍትሕ እዚኣ ሰሪሕካለይ፣ ካልእ ሰብ ግን ከባዝሓ ኣይክእልን እዩ ተዳልካ፣ ኣነ ከምዚኣ ገይረ ከዳልወልካ ክእል እየ። እዛ መፍትሕ እዚኣ ኖ ኮፒ፣ ኖ ኮፒ ተደኣ ኢለላ፣ ኣብ ካልእ ኣብ ዝኾነ ዓዲ ከድካ ኣይትስራሕን ኢኻ። ምክንያቱ ኖ ኮፒ እያ ትብለላ እዚኣ። ፍቓድ የብልካን። ናትካ ምዃና ኣነ መዝጊበ እየ ከምኣ ድሃርመልካ። ከምዚ ኣብዚ ዓድና ክተኣታቶ ክኽእል ኣለዎ።